ሰላም ዝኸበርኩም ክቡራት ተዓዘብቲ ናይ ሲኔማ ሰመረ። ሎሚ ሓደ ሓውና ካብዞም ተዓዘብቲ እንታይ ዝብል ኣቕሪብልና፣ ተዛረብቲ ሰባት ተዘራባይ ሰብ ኣይፈትዉን እዮም ይበሃል። ዝሰምዖም ሰብ ጥራይ እዮም ዝደልዩ። ኣብዚኣ እንታይ ትብል እንድያ እታ ዘረባ ኣለካ ይብለኒ ኣሎ። ብዛዕባ እዚኣ መስፍሕ ዝበለ ዘረባ ክዛረብ ይደሊ ስለ ዘለኹ፣ መጀመርያ ግዜ ወዲ ሰብ ክብገስ ከሎ ኩሉ ሰብ ኣብ ነፍሱ ኢጎ ዝበሃል ኣሎ። ኣለዎ፣ ፍቶት ነፍሲ ማለት እዩ። ወይ ከዓ ብቋንቋ ዓረብ ከዓ ቀሪዛ ይብሎ። ቀሪዘት በሸር ይብሎ። ባህርያዊ ናይ ወዲ ሰብ፣ ኩሉ ሻዕ ወዲ ሰብ ክበልፅ እየ ኢሉ እዩ ዝብገስ። ሓቢርና ክንነብር ኢሉ ዝብገስ ቀደም ንሱ ተሪፉ እዩ። ዘበን ኦሪት ተሪፉ ቀደም ሰብ ክፍጠር ከሎ ኩሉ ሻዕ ክበልፅ ኢሉ ሰብ ኣብቲ ክበልፅ እየ ምባል ጎንፂ ፍጠር። ኣነ ክበልፅ እየ፣ ኣነ ክበልፅ፣ ዳሕራይ ኢኻ ከም መሰረት ሕውነት ዘለካ ኮይንካ ወይ ምስ ተሰዓረ ወይ ንስኻ ምስ ሰዓርካ እየ እምበር፣ እቲ መጀመርያ ግዜ ኩሉ ሻዕ ምስሕሓብ ኣሎ። ግን ቅንኢ ዘይተርፍ ስለ ዝኾነ፣ ባህሪ ናይ ወዲ ሰብ ስለ ዝኾነ፣ ቅጥዒ ክትገብረሉ ኣለካ። ናብ ዓቢ ሕስድና ከይቅየር ንማለት እምበር፣ ካብ ቅንኢ መጀመርያ ቅንኢ ሽፉን ቅንኢ ስለ ዘለና እምበር፣ ሰብ ካብ ሰብሲ ይቐኒ እዩ። ስለዚ ጥራይ ናብ ተዛረብቲ ዘይኮነ፣ ሓደ መካኒክ ጽቡቕ ገይሩ ንሞተረ ዝዕሪ ሰብ፣ ካብኡ ዝበለጸ ሞተረ ዝዕሪ ሰብ እንድሕር መጺኡ፣ ስዒርዎ ኣሚኑ ማለት እዩ። እንቋዕ ፈጠረሉ ብል። ግን ክልቲኦም ተበገስቲ ኮይኖም ይቀናንኡ እዮም። ሓቂኻ ተጋጊኻ፣ ረጅስፒንታ ከምዚኣ ትኣቱ፣ ብጎቦ እያ ትኣቱ፣ ብጸጋም እያ ትኣቱ፣ ኖ፣ ኖ፣ መጀመርያ እዚኣ ኢኻ ትኣስራ፣ እታ ብሎነ እያ ትእሰር፣ ኖ፣ እሳ እንተ ኣሲርካ እቲኣ ትሕተም ኢልካ ክትዘራረብሲ ክትካታዕ። እዚ ሕጂ ንገዛእ ርእሱ ምስ ቅንኢ ተኣሳሰረ እዩ። ግን ስዒሩ እኳ ቀዲሙ እኳ ምስ ሓለፈ ግን እንቋዕ ፈጠረሉ ከዓ ግቡእ እዩ። ማለት ሲ ተዛራባይ ካባኻ ንላዕሊ፣ ሕጂ ንሕና ካባና ዝለዓለ ዘረባ ዝኽእል፣ ዘረባ መጀመርያ ግዜ ነናቱ ትርጉም ኣለዎ። ብቑዕ ዘረባ ኣሎ፣ ዘይብቑዕ ዘረባ ኣሎ፣ ቅቡል ዘረባ ኣሎ። ንምሳሌ ካብ ዘረብኡ ዘምህረካ እውን ኣሎ። ግን ካብኡ ናብኡ ኩሉ ሻዕ ተዛራባይ ካብ ተባሃለ እቲ ሓደ ተዛራባይ ካባይ ይበልፅ ስለ ዝብል ከም ካልእ ሰራሕተኛ ማለት እዩ። ንምሳሌ ክልተ ፈለኛሞ መፂኦም ሲ፣ ኣቑሑ ክትዕሪ እንድሕር ደሊኻ ንክልቲኻ ኢንተርቪው ግቢሮምኻስ ኣነ በልፅ ኢኻ ትብል። ኣነ በልፅ፣ ኣነ እየ ዝኽእላ፣ ኣነ እየ እታ ምስማር ዝያዳ ከስጥማ ዝኽእል። እዚስ ቅድድም ዘሎ እዩ። እዚ ባህርያዊ ባህሪ እዩ፣ ባህርያዊ እዩ፣ ኖ? ኣብ ግርጭት ክትበፅሕ የብልካን፣ ክተካፍኦ የብልካን፣ ክተናእሶ የብልካን፣ ከናእሰካ የብሉን ማለት እምበር፣ እዚ ዘይተርፍ እዩ። እዚ ጥራይ ናብ ተዛራባይ ዘይኮነስ ናብ ዝኾነ ውልቀ ሰብ ኣሎ። ግን ኣብ ውሽጥኻ ክትሓብኦ ነዚ ዘበጋግሶ ከዓ፣ ብቋንቋ እንግሊዝ ኢጎ ይበሃል፣ ማለት ፍቶት ነፍሲ ማለት እዩ ብትግርኛ። ብቋንቋ ዓረብ ከዓ ቀሪዛ በሸርያ ይብሎ። ኣብ ሕጊ ተፈጥሮ ዘሎ እዩ። ክትበልፅ ኢኻ ትብገስ ካብ ገዛኻ፣ ክትበልፅ ኢልካ ኢኻ ትጅምር። ግን ኣበላልፃኻ እንታይ ክኸውን ኣለዎ? ቅጥዒ ዘለዎ ቅንኢ። ክትቀንኣሉስ ግቡእ እዩ። ዘይቀንእ ወላ ኣብ ምስላ ናይ ትግርኛ እኳ ዘሎ ትርር ዝበለ ባህሊ ስለ ዘለና እዩ እምበር፣ ገለገለ ዘይተቕበሎ ባህሊ ኣሎ እምበር፣ ገሊኡ ከዓ ቅቡል እዩ። እንታይ ይብል ሕጂ? ንምሳሌ ዘይቀንእሲ ኣይወለድ፣ ዘይቀንእ ኣይወለድ ማለቶም እንታይ ማለት እዩ? ክወዳደር ዘይክእል። ግን ንተዛራባይ ስቕ ኣቢልካ ኣይኮነን፣ ወይ ንተዛራባይ ከም ጽልኢ ኣሕዲርካ ዘይኮነሲ፣ ካብኡ ንኽትበልጽሲ ብዙሕ ትጽዕር። ሕጂ ንናቱ ቁሩብ እንታይ ተውፅኣሉ? ነቲ ዘረብኡ ኣበር ተውፅኣሉ። እዚ ግዴታ እዩ። ምክንያቱ ናህካ መንበሪኻ ይኹን ወይ ብኡ ኢኻ ተለሊኻ ዘለኻ። ብተለለኻዮ ሰብ ክወዳደረካ ከሎስ ክትወዳደሮ ግቡእ ስለ ዝኾነሲ፣ እዚ ከም ባህርያዊ ገይረ ኣነ ወስዶ። ግን እቲ ዝኸፍአ እንታይ እዩ? ሽም ናይቲ ሰብ ድሕሪ ምስ ከደ ምጽያቕ እዚ ጌጋ እዩ። እዚስ ክኢለ ኢሉ ድዩ? ስቕ ኢሉ እዚ ኸዓ መን ኣራሙ ገይርዎ እዩ? ገለ እዚ ጌጋ እዩ። መሲልዎ እዩ ተዛሪቡ። ንስኻ እውን መሲሉካ ስለ ተዛረብካ፣ ኣብቲ ውድድር መን ሰዓረ እቲ ተዓዛባይ እዩ ዝውስኖ ማለት እዩ። ዘረባሲ ብዙሕ ዓይነት እዩ። ዘረባ ንምሳሌ ጣቋ ዘለዎ ዘረባ ኣሎ፣ ኣርት ዘለዎ ዘረባ ኣሎ፣ ቁም ነገር ትገብረሉ ዘረባ ኣሎ፣ ዛንታ ዝሓዘ ዘረባ ኣሎ፣ ታሪኽ ዝሓዘ ዘረባ ኣሎ። ዘረባ እውን ምናልባት ነቶም ተዛረብቲ ካልኣት ንወቅስ ኣለና ማለት ዘይኮነ፣ ቅጥዒ ዘይብሉ ዘረባ፣ መትሓዚ ዘይብሉ ዘረባ ኣሎ። ሕጂ ካብ ኩሉ መሪፅካ እቲ ሰብ ዝወስዶ ኣለዎ። ኣብዚ ከዓ ውድድር ኣሎ ማለት እዩ። ሕጂ ንሕና ካብቶም ተዛረብቲ እንታይ ኢና ንነፍስና ክንገልፃ ኣይንኽእልን ኢና። ግን ዘረባ መፂልና ንዛረብ፣ የስሕቕ ድዩ? ጣቋ ዲኻ ትረኽበሉ? ቁም ነገር ኣለዎ ድዩ? ወይ ብይመስለኒ ኢልካ ስቕ ኢልካ ወይ ጀሃላይ ዲኻ ትዛረብ? ወይ መእተውን መውፅኡን ዘይብሉ ዘረባ እዩ ኢሉ ሰብ ንዓና ክሓተና ወይ ነቶም ከምኡ ተዛረቡ ግንሲ ካብ ዘረባ ንዘረባ ግን ልክዕ ኳሊፋይድ ዝኾነ ብቑዕ ዝኾነ ዘረባ ሰብ ክኸስበሉ ዝኽእል፣ ምናልባት ዘይሰምዖ ሓድሽ ክሰምዕ ዝኽእል። ሕጂ ንሕና መብዛሕትኡ ግዜ ኣብ ዩቲዩብ ነቕርብ፣ እንታይ ኢና ነቕርብ? ዘሕፍር ክንዛረብ ኣይንኽእልን እንዲና፣ ግን ኣብ ውሽጡ ክገልጾ ዘይክእል ሰብ ኣሎ። ውሽጡ ክገልጽ፣ ንምሳሌስ ኣነ ሕጂ እዛ ዝበልኩኹም ዓንተቦይ ወዲ 25 ዓመትሲ ንወዲ 50 ዓመትሲ ኣያይ ወይ ኣቦይ እንተኢልዎ ዘኾርዮስ እንታይ እዩ? ኣብ ስምዒታት ኣቲኻ ሕጂ፣ እቲ ናይ ትምህርቲ ናይ ሳይኮሎጂ ዝተምሃረ ሰብ፣ ንሕና ሳይኮሎጂ ተምሃርና፣ እንታይ እዩ? ስለምንታይ እዩ? እንታይ ስለ ዝኾነ እዩ? ንዕድመ ስለ ዝጸልአ ድዩ? ወይ ዝጽበዮ ነገር ካብቲ ዕድሚኡ ናይ ናእሽቱ ድዩ ይጽበ ዘሎ? ገለ ኢልካሲ ናቱ ትርጉም ክትበሉ ትኽእል። ሕጂ ምናልባት እዚ ከዘናግዓካ እውን ይኽእል እዩ። ካልኣይ ነገር እውን ኣብ ነፍስኻ ዘሎ ነገራት እውን ከረዳእካ ይኽእል። ሰብሲ ፍጡር ኮይኑ ዘይጋገ የለን። ግን ንሕና ከም ኣረምቲ ኮይንና ዘይናስ ከም መዘኻኸሪ ኢና ንዛረብ። መዘኻኸሪ፣ ሰብሲ ብዙሕ ባህሪ ከም ዘለዎ፣ ሰብ ናቱ ገዲፉ ናይ ሰብ ዝዛረብ ኣሎ። ሕጂ ንገዛእ ርእሱ፣ ንሱ ናቱ መግለጺታት ኣለዎ። ኢንታ ናይ ሰብ ዝደሊ ሰብ ኣሎ። ከም ዝበለጸ ንሱ ንነብሱ ላዕሊ ገይሩ ዝዛረብ ኣሎ። ምቕሉል ኮይኑ፣ ከምዚ ናህና ሕጂ እንድዒ ንሕና ንዓና እንታይ ትብሉና እምበር ንሕና ምቕሉልነት ኢና ዝያዳ ኣጥቢቕና ንሕዞ። ምኽንያቱ ምቕሉል ተኾይንካ ኢኻ ወዲ ሰብ ዝያዳ ከኽብረካ ባዕሉ ላዕሊ ዝሰቕለካ እምበር ንነብስኻ ባዕልኻ ምስቃል የለን። ሰብ እዩ ክሰቕለካ ዝኽእል። ንሕና እዚ ብኣና ክትሕጎሱ ኢልና ምናልባት ኣብ ውሽጥና ዘሎ፣ ኣብ ውሽጥኹም ዘሎ፣ ንስኹም ዝስምዓኩም ወዲ ሰብ ዝገብሮ፣ ቅቡልን ዘይቅቡልን ኮይኑ ዝርድኣና፣ ብዙሕ ግዜ ኣብዛ ሲኔማ ሰመረ ክነቕርበልኩም ብለና ጥራይ፣ ዋላ እዚ ንዛረቦ ዘለና፣ ኦፍኮርስ፣ ካብ ረብሓ ወጻኢ የለን። ረብሓ ዝበሃል ካብ ሃለወ፣ ኩሉ ሻዕ ኣነ በልጽ፣ ኣነ በልጽ ይተርፍን እዩ። ኣብ ስራሕ ይኹን ኣብ ግን ቅጥዒ ዘለዎ ቅድድም ማለት ከምዚ ገሊኡ ሰብ ቅንኢሲ፣ ቅንኢ ቅንኢ እንድዩ። ኩሉ ሰብ ክቐንእ ይግብኦ እዩ። ግን መንፈሳዊ ቅንኢ ዝበሃል እንታይ ማለቶም እዮም? ሕጂ እቲ መንፈስ ዘእተውሉ መንፈሳዊ ቅንኢሲ፣ ንሰብ ዘይተጥቅዓሉ፣ ሽም ሰብ ዘይትጽይቐሉ ማለት እዩ። ኩሉ ሻዕ ከማይ ክኢላ እዩ፣ ግን ንስኻትኩም ናትኩም ሚዛን ኣለኩም ኢልካ ምናልባት ክልተ ተዛረብቲ ምቕራብሲ ነውሪ የብሉን በሃላይ እየ። ካብኡ ንላዕሊ ኸዓ እንታይ እዩ? ኩሉ ሻዕ ሰብ ላዕሊ ክስቀል እንድሕር ደልዩ፣ ብጥሩሕ ኣይኮነን ዝስቀል። ማለተይ ክኽእል ኣለዎ፣ ክፈልጥ ኣለዎ፣ ክርዳእ ኣለዎ፣ እቲ ዝገብሮ ዘሎ ኸዓ ተቐባልነት ዘለዎ ከም ምዃኑ ርዱእ ኮይኑ፣ እቶም ሰብ ዝብልዎ ንዕኡ ነቲ ናይ መጀመርያ ጌጋታት እውን ክትዛረብ ትኽእል እንዲኻ፣ እዚኣስ ኣይትበሃልን እያ፣ እዚኣ ከምዚኣ ኣይትፍታሕን እያ ክብለና ሰብ ይኽእል እዩ። ምናልባት ካባይ ዝፈልጥ የለን ማለት ባዕሉ ንገዛእ ርእሱ ክትመሃር ኣይትኽእልን ኢኻ። ወዲአ እየ እንድሕር ኢሉ ሰብ፣ ወላ ሕጂ ኣብ ገዛእ ርእሱ ኣብ ገሊኦም ምሁራት ክነግሩኻ ከለዉ፣ ዝተማሃረ ኣዘክሮ፣ ዘይተማሃረ ኣምህሮ፣ ተማሂሩ ከሎ ንነብሱ ከም ፈላጥ ዝወስዳ እንድሕር ኮይኑ ግን ኣይትዛረቦ ዝብሉ ኣለዉ። ምኽንያቱ ሰብ እንድሕር ትዕቢት ሓጺርዎ ክመሃር እውን ኣይክእልን እዩ። ንሕና ኸዓ ትሑታት ኢና ማለት፣ ንሕናሲ ኩሉ ፈሊጥና ይንብል ኢና፣ ጋና ክንመሃር ካብ ኣሕዋትና ስለ ንደሊ ኩሉ ፈሊጥና ዘይኮነስ፣ ግን ከማና ተዛራባይ መጺኡ ክንወዳደሮ ኢና ደኣ ንደሊ፣ ምናልባት ክንበልጾ ከም ሰብ መጠንሲ ክበልጽ ኢሉ ሰብ ስለ ዝብገስ ክንበልጾ፣ ኦፍኮርስ፣ ንምነ፣ ንሱ እውን ኣብ ልዕልና ክበልጽ ንምነ። ግን እቲ ተዓዛባይ እዩ ወሳኒ። ካብኡ ወጺና ግን ክንጸልኦ ወይ ድማ ግን ኣብ ቅድመና ክዛረብ ከሎ ብጽልኢ ዓይኒ ኣይኮንና ንሪኦ። ወይለይ በሊጹኒ ኢልና ንጥንቀቕ ከይበልጸና። ጽልኢ ኣይኮነን ንሱ። ሕጂ እዚ ሓውና ዝሓተቶ ሕቶ እንታይ እዩ ዝብል ዘሎ? ተዛራባይሲ፣ ተዛራባይ ከምኡ ይፈቱ። ተዛራባይ ጥራይ ተዛራባይ ኣይኮነን። ዝኾነ ተወዳዳራይ ኣብ ዓለም ካብኡ ክበልጽ ኣይደልን። ተጻዋታይ ኩዕሶ፣ ተጻዋታይ ኩዕሶ ካብኡ ክበልጽ ኣይደልን እዩ። ሜካኒክ፣ ሜካኒክ ካብኡ ክበልጽ ኣይደልን እዩ። ግን እንታይ ክኸውን ኣለዎ? ኩሉ ሻዕ እቲ ዝበለጸካ እውን እንቋዕ ፈጠረልካ ክትብሎ ኣለካ። ምኽንያቱ በሊጹካ እዩ። ክበልጸካ ኣይተመነኻን። ግን ኣጋጣሚ ኮይኑ እቲ ባይታ ንዕኡ ስለ ዝሃቦ፣ ሰብ ብባይታ ስለ ዝኸይድ፣ ከምኡ ማለትና ስለ ዝኾነ፣ ሕቶኡ ብጣዕሚ ደስ ዝብል እዩ። ግን ኣብቲ ኣተሓትትኡሲ፣ ዋላ ንሱ ባዕሉ እቲ ዝሓተተናስ ተወዳዳራይ እዩ ከማና። ዋላ ኣብ ስርሑሲ ሰብ ካብኡ ክበልጽ ኣይደልን እዩ። ግን ምስ በለጸካ ኣሚንካ፣ ነቲ ንእሽተይ ናትካ ፍልጠት ሒዝካ ትነብር፣ ክንድኡ ክትመጽእ ስለ ዘይትኽእል። ግን በሊጹኒ ኢልካስ ኣይትሕጎስን ኢኻ። እንድሕር በሊጽካ ኢኻ ትሕጎስ፣ እዚ ባህሪ ናይ ወዲ ሰብ እዩ። ሰብሲ በሊጹኒ ኢልካስ ኣይትሕጎስን ኢኻ። በሊጹኒ ኢልካ ትሕጎስ ተኾይንካ፣ ዓለማዊ ነገር ክትገድፎ ኣለካ። ኣብቲ ካልእ ረቂቕ መንፈስ ዝኾነ ኩሉ ሰብ ንኻልእ ሃቦ፣ ዳሕራይ ኣብ ሰማይ ክትዕወት ኢኻ ዝብል እምነታት ናይ እዚ ሕግታት ናይ እምነታት ኣሎ። ብኸምኡ ክኸውን ይኽእል። ግን ኣብ ዓለም እናነበርካ ሰብ ካባኻ ክበልጽ ክትሕጎስ ኣይትኽእልን ኢኻ። ግን እንቋዕ ፈጠረሉ ትብል። እንቋዕ። ተዛራባይ ማለት ከ እንታይ ማለት እዩ? ተዛራባይ ማለት ብዙሕ ዓይነት ተዛራባይ ኣሎ። ተዛራባይ ናይ ጣቋ ኣሎ። ተዛራባይ ከረድኣካ ዝኽእል ሰብ ኣሎ። ተዛራባይ ኣሎ፣ ታሪኽ ከረድኣካ ዝኽእል ዘምህረካ ኣሎ። ተዛራባይ ኣሎ፣ ወላ ዘረብኡ እንታይ ከም ዝብል ዘሎ ዘይትፈልጦ እውን ኣሎ። ሕጂ ንሕና ንነፍስና ላዕሊ ክንገብር ኢልና ዘይኮነስ፣ እዚ ዘረባና ምናልባት ካብቶም ነልዕሎም ዘለና ሓደ ካብቶም ድኹማት እውን ክንከውን ንኽእል ኢና፣ መን ይፈልጥ? እዚ ኣነ ባዕለይ ዝፈርዶ ኣይኮነን፣ ሰብ እዩ ዝፈርደካ። ምናልባት እዚ ንሕና ንዛረቦ ዘለና ግምት ክወስድሉ ዝኽእሉ እቶም ተዓዘብቲ እዮም። እቶም ተዓዘብቲ እዮም ግምት ክወስድሉ ዝኽእሉ እምበር፣ ንሕና ግምት ክንወስደሉ ኣይንኽእልን ኢና። ዘረብኡ ጣቋ ኣለዎ፣ ዘረብኡ ጣቋ የብሉን፣ ገለ ገለ ዘይንፈልጦ እውን ኣረዲኡና እዩ። ዘይንፈልጦ ኣረዲኡና ማለት እንታይ ማለት እዩ? ዘይንፈልጦ ኣረዲኡና ማለት እንታይ ማለት እዩ? ምናልባት ኣብ ምስ ትምህርቲ ተመርኮሰ ወይ ምስ ታሪኽ ተመርኮሰ ዘይኮነስ፣ ንሶም ክፈልጥዎ ዘይክእሉ፣ ንሶም ክዛረብዎ ዘይክእሉ ምዝራብ ባዕሉ ሓደ ሸፈነ ላዕሊ ክገብረካ ዝኽእል ሓደ መስመር እዩ ማለት እዩ። ሕጂ ግን ዘረባ፣ ምናልባት ንዘረባ ገሊኦም እውን ዘቃልልዎ ክህልዉ ይኽእሉ እንድዮም። ኩሉ ሻዕ ኣብ ኮንቨርሴሽን፣ ኣብ ምርድዳእ፣ ዋላ ሓሳብ እውን ክትዕቢ ትኽእል ኢኻ፣ ካብ ሓደ ሓደ ትወስድ። ንሕና ሕጂ እዚ ንዛረቦ ዘረባ ኩሉ ናህና እውን ክኸውን ኣይክእልን እዩ። ሰብ ካብ ሰብ እዩ ዝወስድ። ግን ናህና ንሕውሰሉ ከኣ ኣሎ፣ ኮይኑ ዝረኣየና። እቲ ኮይኑ ዝረኣየና ንኻልእ ኮይኑ ዘይረኣዮ ክኸውን ይኽእል። ምናልባት ወይ ተሰሚዕዎ እውን ምናልባት ኣብኡ ንዕወት ንኸውን ንሕና ሕጂ። ምናልባት ንዓና ዝረኣየና ዘረባ ኣብ መጻሕፍቲ ዘየለ፣ ግን ስነ ምግባራዊ ዘረባ ሓዲስ ዝኾነ ሓሳብ ክነቕርብ ከለና፣ ምናልባት እቲ ዘረባ እቲ ጠቓሚ ኮይኖም ዝረኽብዎ ሰባት ኣለዉ። ይኽእሉ ኣለዉ። ሕጂ ስለዚ እንታይ እዩ? ኩሉ ሻዕ ውድድርሲ ባህርያዊ ናይ ወዲ ሰብ እዩ። ኣብ ዝኾነ ነገር፣ ኣብ ኣተሓሳስባ ይኹን፣ ኣብ ርድኢት ይኹን፣ ኣብ መጎተ ይኹን፣ ኣብ ወላ ንምሳሌ ክለሰ ሓሳብ፣ ንምሳሌሲ ኣብ ክለሰ ሓሳብ ጸገም ዘለዎስ፣ ክለሰ ሓሳብን ግብርን ፐርፈክት ይገብረካ፣ የጽርየካ እዩ፣ ስሙዝ ይገብሮ ነቲ ናህካ ክእለት ማለት እዩ። ግን ክለሰ ሓሳብ ኮለካ፣ ብግብሪ ዘይትገብሮ እንድሕር ኮንካ፣ ግን ኣብ ዘረባ ከምኡ የለን። ኦፍ ኮርስ ንሕና ተዛረብቲ ኢና እምበር፣ ነዚ ዘረባናሲ ከም ካልእ ማተር ገይሩ ክኸውን ስለ ዘይክእል፣ ሕጂ ማለተይ ንሕና ኣብዚ ነቐርብ ገለ መለ ጥራይ ንምውድዳር ዘይኮነሲ፣ ሰብሲ ካባናሲ እንታይ ኮን ይረብሕ? ምናልባት ብኣና ይእረም እዩ ጥራይ ማለት ዘይኮነሲ፣ ምናልባት ዘረባናስ ኣብ ነብሱ ረኽቦ፣ ኣብ ህይወቱ ረኽቦ፣ ኣብ ዕለታዊ መነባብሮኡ ክረኽቦ ክእል ብዝብል ግምት ኢና ንዛረብ እምበር፣ ከምዚ ወጃህላይ ዘረባ ኣይንዛረብን ኢና። ከምኡ ወጃህላይ ዘረባ ከማን ብዓቕምና ነጻፍፎ ኢና። ቅድሚ ናብዚ ማስ ሜድያ ምምጻእና፣ ናብ ቲዩብ ምቕራብና፣ ንሰብ ዘሐጉስ፣ ንሰብ ዘተሓቋቕፍ፣ ንሰብ ናብ ፍቕሪ ዝመልስ ማለትና እዩ። ንሕና ማለት ብናህና ዓቕሚሲ ሰብ ክተሓባበር፣ ሓው ኮይኑ ክነብር፣ ዋላ ብደረጃ ሰብ ካልእ ትርጉም ዘይብሉ። ብጀራ ሰብ፣ ሕጂ ንሕና ኣብዚ ዞም ከምዚ ናተይ ተዛረብቲ፣ ብጀራ እንታይ ንምነ ንሕና? ሰብ ሓው ኮይኑስ፣ ሰብኣውነት ተኸቲሉስ፣ ዋላ ኣብ ዝኾነ ኣብ ኣነ በልጽ፣ ኣብ ኣነ በልጽ ክኣቱ ግቡእ እዩ ንብል። ኣነ በልጽ፣ ኣነ በልጽ ኣሎ እዩ። ኣብ ኣነ በልጽ ክርክር ክህልዎ የብሉን። ጽልኢ ክህልዎ የብሉን፣ ቅንኢ ክህልዎ የብሉን፣ ሕሉፍ ቅንኢ ክህልዎ የብሉን እምበር፣ ውድድር ጽቡቕ፣ ኣብ ውድድር ኢኻ ከኣ ትዓቢ። ብዘይ ውድድር ዕብየት ስለ ዘየለ፣ ንሕና ተፈጠርናላ ዓለምሲ ንውድድር ስለ ዝኾነት፣ እዚ ዓለም ድማ ናይ ውድድር ዓለም ስለ ዝኾነ፣ ሕጂ ንጸልኦም ነቶም ተዛረብቲ ከማና ዘይኮነሲ፣ ቅድመና ተዛሪቦምሲ፣ ምናልባት ሓሳብ ናህና እንድሕር ወዲኦሞ ከማን ክንከስር ንኽእል ኢና። ልክዕ ይኸውን ይኽእል እዩ። ምናልባት ኣነ ክዛረቦ ዝደለኹ ሓደ ስነ ሓሳብሲ፣ ቀዲሙ ሓደ እንተተዛሪብኒሲ፣ ምናልባት ቁርብ ጎድለኒ ኸውን ይስምዓኒ እዩ ከም ሰብ መጠን። ግን ቀዲምኒ ኢለ እውን ምስኡ ፅልእ ገለ መለ ወይ ድማ ከም ሓደ ተኸራኻሪ ናተይ ናይ ፅልእ ገይረ ይወስዶን እየ። ተኸራኻሪ ናይ ህይወት እዩ ማለት ህይወት ስኦም እዩ። ህይወት ሲ ባዕሉ ውድድር ስለ ዝኾነ ሲ ተወዳዲሩኒ ኢልካ ምፅላእ የብልናን። ንሕና ተወዳዲሩኒ ሰመይ ሊቀዲሙኒ ኢልካ ምሕሳብ ግን ግዴታና እዩ። ኣነ ሰብ እንድሕር ቀዲሙኒ ኣብዛ ዝኽእላ ክእለተይ ሰብ እንድሕር ቀዲሙኒ የተሓሳስበኒ። ወይ እዚ ኩሉ ዝዛረቦ እዚ ኩሉ ዝብሎ ሲ ካባይ ዝበልፅ ባሎ እዩ ከብልፆ ወይ ይሓስብ ወይ ከዓ ገዲፈ እየ ናብ ካልእ እውን ንኸይድ እንታይ ደለዎ እዩ። ግን ሲ ፅልእን ገለመለን ካባይ በሊፁ ኢልካ ገለመለ ገለ የብልና። ግን ከምቲ ዝበሎ ሰብ መፂኡ ቀዲሙ እቲ ንስኻ ክትህቦ ዝተሓዝ ዝግባእ ሓሳብ ንሱ እንድሕር ሂቡልካ ትብሎ ስለ ዝጠፋእካ ስዒሩካ ማለት እዩ። ስለዚ ልክዕ ኣብ ከምኡስ ከምኡ ኣሎ፣ ከምኡ ስምዓና እዩ። ልክዕ ሰብ ዘረባና ክሰምዓና እንደሊ፣ ከምኡ ስለ ሰብ ዘረባና ክሰምዓና ስለ ዝደሊ ኢና ብዙሕ ንዛረብ። ግን ይቕበሎ ድዩ ኣይቅበሎን እዩ ዘሎ ዘረባ። እቲ ዘረባናስ ይቕበሎ ድዩ ኣይቅበሎን እዩ? ከምቲ ቫልዩ ኣለዎ ድዩ፣ ዋጋ ኣለዎ ድዩ፣ ዋጋ የብሉን? ንሱ ካልእ ኣርእስቲ ተዓዘብቲ እዮም ባዕሎም ዘብልዎ። ምናልባት ንሕና ሕጂ ሓሳብ ክንህብ ከለና ብህብረተሰብኣዊ ይኹን በሰራርሓ ናይ ወዲ ሰብ ይኹን ኢና ንዛረብ። ምናልባት ሰራሕተኛ ኮይኑ ንበል ሕጂ ንትንትን ንሕና ሕጂ ብዙሕ ይንትስ ኢና ንዛረብ። ምስ ሓወይ ጋዜጠኛ ሓወይ ወላ ኣብ ናይ ቴክኒክ እውን ንኣቱ። ንምሳሌ ሓደ ናይ ቴክኒክ ክኢላ ከመይ ገይሩ እዩ ካብቲ ሓዊ ክኢላ ዝበሃል? ንምሳሌ ኣነሲ ሓደ ሞተር ሂቦምንስ ኣብ ክልተ መዓልቲ ዝዕርያ ኮይነስ እቲ ሓደ ሰሙን እንድሕር ተድልዮ ኮይናስ እቲ ብክልተ መዓልቲ ዝሰዓረ እዩ ዝዕወት። ውድድር እዩ እዚ። ሕጂ ነቲ ሕማቕ ኢኻ ማለት ዘይኮነሲ እቲ ዓቕሙ ገይሩ፣ እቲ ዓቕሙ ገይሩ። ግን ዓቕሚ ደረጃታት ስለ ዘለዎ ኩሉ ሻዕ ደረጃኻ ንምልዓል ዘይፅዕር ሰብ የለን። ግን ብቕንዕ ዓይኒ ዘይኮነ ብውድድር ዓይኒ ኢና ንሪኦ ማለት እዩ። ምናልባት ፅን ኢለ ዝሰምዖ ዘረባ ክህሉ ይኽእል፣ ዘይርዳእኒ ዘረባ ከዓ ኣሎ። ኣስሓቂ ጌርካ ተዛረብ። ፅን ኢለ ክሰምዖ ዝኽእል ዘረባ ኣሎ፣ ፅን ኢልካ ክሰምዖ ዘይትኽእል ዘረባ ኣሎ። እንታይ ከም ዝብል ዘሎ እንድሕር ዘይትፈልጥ ኮይንካ ሲ ንባዕሉ ሓደ ሽግር እዩ። ምክንያቱ ሲ እንታይ ይብል ኣሎ፣ እቲ ዘረባስ ናበይ ይኸይድ ኣሎ፣ ገለ ዘይትፈልጦ እንድሕር ኮይንካስ ኣሸጋሪ እዩ። ሕጂ እዚ ዘረባ ሲ እንታይ ማለት እየ ክፃፈፍ ኣለዎ ኖ? ሰብሲ ክርድኦ ኣለዎ። እንታይ ትብል ኣለኻ? ነየናይ ጌጋ ምስ የናይ ጌጋ ኢኻ ተወዳድሮ ዘለኻ? ኣየናይ ልክዕ ምስ የናይ ልክዕ ትገብሮ ዘለኻ? እንድሕር ዘይፍለጥ ኮይኑ ሲ ክሰምዖ ከዓ ደስ ኣይብለካን፣ የደናገረካ እዩ። ምናልባት ባዕልኻ እውን ዘረባ ትጸልእ። ወለ ኣነ ከምዚ ድዩ ዝደናገሩ? ናይ ገሊኡ ዘረባ ሕጂ ናይ ገሊኡ ኢና ንብል ዘለና። ሰብ ኣይልዓልና፣ ገለ ይልዓልና። ናይ ገሊኡ ዘረባ ሕጂስ መእተዊኡ ይፍለጥ፣ መውፅኡ ይፍለጥ። ዛንታ ክትብሎ ይትኽእል፣ ታሪክ ክትብሎ ይትኽእል፣ መስሓቂ ክትብሎ ይትኽእል። ስቕ ኢልካ ተደናገረ። ኣብ መእተውን መውፅኡን ዘይብሉ ዘረባ ሕጂ ኣነ ኣይሰምዖን እየ። ምክንያቱ ይፀምም ኣለኹ እምበር ይሰምዕ ኣለኹ ማለት ኣይኮነን። ዘረባ ግን ቅጥዒ ዘለዎ፣ እንታይ ትብል ኣለኻ፣ ባህሪ ናይ ሰብ ትገልጽ፣ ሕቡእ ባህሪ ናይ ሰብ ትገልጽ፣ ወዲ ሰብ ዝገብሮ፣ ሰብ ዘየስተውዕለሉ ነገራት ትህብ። እዚ ምናልባት እቶም ተዓዘብቲ እውን ደስ ይብሎም፣ ብርካ ሓድሽ ስለ ዝሰምዑ ዘለዉ ምናልባት ኣብ ነብሶም እውን ይረኽብዎ፣ ክገልፅዎ ዘይክእሉ ከምዚ ሓሳብ ምቕራብ ንገዛእ ርእሱ ሓደ ኣዓዋቲ እዩ። ግን ኣነ ዝኾነ ዘረባ፣ ሰብ ክዛረብ ከሎ ካብ ናተይ ዝበለፀ ዘረባ እንድሕር ኮይኑ እውን ይመሃረሉ። ሱቕ ኢለ ፅን ኢለ ይሰምዖ። ካብ ናተይ ዝበለፀ ዘረባ ሰብ ኣይበልፀንን ክትብል ኣይትኽእልና። ካብ ናተይ ዝበለፀ ካብኡ ክመሃር እፍትን። ወይለ ከምዚ ከሎ እባ እዩ ኢልካ ወላ ሓደ እንታይ ደለዎ እዩ ኢልካ ካብኡ ተማሂርካስ ምስቲ ናህካ ዝረኣየካ ሓዊስካ እውን ዘይከምኡ ኢና ሕጂ ንሕና ንዛረብ። ካብ ገሊኦም ብርቱዓት ተዛረብቲ ወሲድካ እቲ ብርቱዕ ተዛረባይ ምስቲ ናህካ ደሚርካ ዓቢ ኮነልካ። ምናልባት ንዕኡ ዝስዕሮ ተደመሮ ናቱን ናህካን ዘይስማዕ እንድሕር ኮይኑ ዳ እንታይ እሞ ክትገብርኻ? ዘይስማዕ እንተኮይኑ ሲ ስእልካ መሕመም ርእሲ እዩ ደፎ ትብሎ። ምናልባት ንሕና መሕመም ርእሲ እንተኮይኑ እውን ክዛረቡና እኮ ይኽእሉ እዩ። እንታይ ዘረቡ ኢኹም ትዛረቡ ዘለኹም? ስእልካ ኣየውፍር ኣየእቱ፣ ኣይተጠቒምናሉ፣ ኣይስሒቕናሉ፣ ኣይተዋዚናሉ፣ ኣይ መስሓቕ ዘረባ ተዛሪብኩም ምናልባት ክንስሕቐሉ፣ ኣይ ምናልባት ፍልጠትን ኣብ ርድኢት ዝኣተዎ ዘረባ ኮይኑ ድማ ተረዲእና ብገለገለ ክንእረመሉ ዘይኮነሲ፣ ኸላእ ዘረባ ዝግደፎ፣ ወላ ላይክ ኣይንገብረልኩም፣ ወላ ሉክ ኣይንገብረልኩም፣ ኣንኳይ ላይክ ሉክ ከማን ኣይንገብረልኩም ክብሉኻ ሙሉእ መሰል ኣለዎም ማለት እዩ። ግን ዘረባ ቅጥዒ ዘለዎ፣ ዘረባ ኣወዳድቓ ዘለዎ፣ ዘረባ ኣብ እዝንኻ ክኣቱ ዝኽእል፣ ዘረባ ምናልባት ኣብ ናህካ ዕለታዊ መነባብሮኻ ክተመሓየሸሉ ትኽእል እንድሕር ተዛሪብካ ላይክ ክገብረልካ ግቡእ ትህብ ኣለኻ፣ ይህቡኻ ኣለዉ ማለት እዩ። ትህብ ኣለኻ፣ ይህቡኻ። ኣይትህብ ኣይትወሃብ ደኣ ስቕ ኢልካ እንድሕር ሰብ ኣፅሚምካ ደኣ እሞ እንታይ ገበረ እቲ ዩቲዩብ እውን የሕዝነካ እዩ ሓቀይ። እንታይ ገበረ ቀበለካ ኢልካ ንሰብ ጫሌዳ ዘየለ ምዝራብ፣ ስቕ ኢልካ ንሰብ ምክፋእ፣ ንሰብ ኣቃሊልካ ምልዓል፣ እዚ ከም ባህሪ ኣይነቕበሎን። ከምኡ ዓይነት ዘረባ ዝዛረቡ ሰባት እንድሕር ኣለዉ ብድድ ኢልና ንኸይድ። ቀኒእና ዘይኮነ መወዳድርትና ኣይኮኑን፣ መዛርብትና እውን ኣይኮኑን። ስቕ ኢልካ ሰብ ምንኣስ፣ ሰብ ምቅላል፣ ስቕ ኢልካ ንሰብ ዘይናቱ ምሃብ፣ ዘይምልከተካ ዘረባታት ከቢድ ዳሕራይ ተሓቲትካ ዘይትምለሰሉ ዘረባ እውን ኣይንዛረብን ኣይንፈልጦን ኢና፣ ኣይንኽእሎን ኢና። ኣይንኽእልን ማለት ድማ ኣይፈልጥን ማለት ኣይኮነን። ኣይክእልን ማለት ደረትካ ምፍላጥ ማለት እዩ። ኣይክእልን እውን ፀርፊ እኮ ኣይኮነን። ኣይክእልን እየ ኣነ፣ እዚኣስ ኣይክእልን ኣነ፣ እዛ ሓሳብ እዚኣ ክፈትሓ ኣይክእልን እየ፣ ስርሐይ ኣይኮነትን እንድሕር ኢልካ ናህካ ስራሕ፣ ናህካ ኣዘራርባሲ ትድርቶ ኣለኻ። ድሩት ነገር፣ ሰብ ዘተዓርቕ፣ ሰብ ዘተሓዋውስ፣ ሰብ ዘፋቕር፣ ሰብ ካይጋገ ምእራም ወይ ድማ ሰብ ብጌግኡ ክፈልጥ። ሕጂ ንእርሞ ኣለና ኢልና ኣይኮንና ንጅምር፣ ግን ምናልባት ዶ ካብ ናህና ገለ ምሃር ኢልካ እምበር፣ ምናልባት እቲ ንዓና ዝሓተተና እውን ካባና ንላዕሊ ክፈልጥ ይኽእል ይኸውን፣ ክጉርጉረና ኢሉ እውን ይኸውን። ሰብ ክሓተካ ከሎ ኩሉ ካባኻ ስለ ዘይፈልጥ ኣይኮነን። ዘይፈልጡ ከ እንታይ ይብሉ ኢሉ እውን ክሓተካ ይኽእል፣ ክግምተካ ኢሉ ይኸውን። ሕጂ ንሕና እንታይ ምስካ ፅሪትን ፅፍፍትን ኢና ነቕርብ። ንሕና ኣነ ምስዚ ጋዜጠኛ ሓወይ ፅሪትን ፅፍፍትን ክንምልሶ ንኽእል ኢና ንዛረብ እምበር፣ ስቕ ኢልካ መፂኡለ ኢልካ ኣይዝረብን እዩ። ክተመዛዝኖ ኣለካ። ሰብ ክቕየመልካ ክእል። እንታይ እዚ ከባእስ ድዩ መፂኡ፣ ከጓንፅ ድዩ መፂኡ፣ ሰብ ከካፍእ መፂኡ ካብ ዝብለካ። ግን ወዲ ሰብ ናህና ርእስቲ ናዚ ሓወይ ናቲ ወዲ ሰብ ሲ ስለምንታይ ከምዚ ይገብር? እንታይ ስለ ዝኾነ እዩ ኢና ንብል። እሳ ባዕላ ምኽሪ እያ። ንሳቶም ካብ ባዕሎም ይነግሩኻ። ልክዕ እዩ። እቲ ከምዚ ዝበልኩሞ፣ ከምዚ ዝበልኩሞ ብቴሌፎን ይገብሩልና እኮ እዮም። እዚ ከምዚ ዝበልኩሞ ሲ ልክዕ እዩ። ንሕና እውን ኣይንቕበሉና ስለ ንሕና ንሕጎስ ወይለይ ደሓን ዝኾነ ሓሳብ እባ ንህብ ኣለና ኢና ኢልና ኣነ እውን ንሱን ሕጉስ ንብል። ግን እንድሕር ኣሪሞም እዚኣ ዳ ኣይትኸውንን እያ፣ እዚኣ ዳ ስቕ ኢልኩም ኢኹም ተዛርቡ ገለ እንድሕር ኢሎምና ብጣዕሚ ናይ ብሓቂ ንኸስር ኣለና። ላይክ እውን የብልና። ኣንኳን ላይክ ሲ ሉክ ከማን ኣይክጥምትዎን እዮም። ኣብ ላይክ ኣይና ሉክ ከማን ደምስሱልና ካይብሉና ንሕና ተጠንቂቕና ንፈልጦ ዘረባ፣ ንሰብ ክወሓጠሉ ዝኽእል፣ ምናልባት ኣብ ውሽጢ ዛንታታት ዝነበረ ጌጋታት፣ ኣብ ውሽጢ ዛንታታት ዝነበረ ልክዕ ዝፈልጡ ዝዛረብዎ ሰብ፣ ጣቋ ዘለዎ ሰብ ዝዛረቦ፣ ጣቋ ዘይብሉ ከዓ ዝዛረቦ፣ ጣቋ ዘይብሉ ሽሙ ልዒልና ዘይኮነሲ ጣቋ ዘይብሉ ጣቋ ይብለይን ኢሉ ይዛረብን እንዲ። ጣቋ ማለት እንታይ ማለት እዩ? ሰብ ምትዕራቕ፣ ዓቕምኻ ምዝራብ ገለ መለ። ንሕና ሕጂ ካብአን ኣይንሓልፍና። ካልእ ጉዳያት፣ ዝዓበይቲ ጉዳያት ክንፈትሖ ዘይንኽእል ገለ መለ ኣይንዛረብን ኢና። ንሰብ እውን መድከም ርእሲ እዩ ማለተይ። ከምዚ፣ እዚ እቲ ናህና ኣተሓሳስባ። መጀመርያ እንታይ ዝበሃል ብሂል ኣሎ መስለኩም? ካብ ተዛራባይ ምዃንሲ ሰማዓይ ምዃን ዝብሉ ኣሕዋትና ኣለዉ እንድዮም። ሕጂ ሰማዓይ ምዃን እንታይ ማለት? ምውህላል ማለት እዩ። ግን እቲ ክትውህለለሉ ዝግባእ ዘረባ ድማ ክዝረብ ኣለዎ ማለት እዩ። ክትውህል እንተኮይንካስ ክዝረብ ኣለዎ እቲ ዘረባ። ገሊኡ ምስላ እውን ብሂል እምበር ገሊኡ ክእረም ዝግብኦ ምስላታት ኣሎ እንድዩ። ካብ ሰማዓይ ምዃንሲ፣ ካብ ተዛራባይ ምዃንሲ ሰማዓይ ምዃን ድሕር መን ምስ ተዛረበ ኢኻ እሞ ክትሰምዕ ከዓ ንብል ንሕና እዞም ተዛረብቲ። ንሕናስ ክንዛረብ ክንክእል ኣለና። ካባና ድዮም ክውህልሉ? ካባና ድዩ ካብ ርእሶም ተነፂጉ ክኸይድ? ትዛረብ ኢኻ፣ ትዛረብ ድማ እንታይ ኢኻ ትዛረብ? ልክዕ ትፈልጦን ክትምልሰሉ ትኽእልን። ንምሳሌ ኣብ ሓደ መዓሙቕ ክትወፀሉ ዘይትኽእል ኣቲኻ ሓሳብ ኣምፂኻ ምናልባት ምስ ስነ ፍልጠት ተኣሳሰረ፣ ስነ ፍልጠታዊ ይኮነን ኣዘራርባና ይብል ኣነ። ስነ ፍልጠታዊ ይኮነ ማለት ይጀሃር የለኹም ነው፣ ስነ ፍልጠታዊ ይኮነን። ብስነ ፍልጠት ተኣረመ ዘረባ ልክዕ ዝኸይድ ከምዚ ሰሚናር ኣይኮነን ንሕና ንዛረብ። ወይ ድማ ንሕና ዘረባ ከምዚ ነቲ ሰብ፣ ናይ ሰብ ሓሳብ ክነምፅእ ከለና ብሂል ኢና ንዛረብ። ምስላ፣ ምስላ ምስ ምስላ ኩሉ ምስላታት ናይ ዓለም ኩሉ ባህሊ ኣለዎ እንድዩ። ሕጂ እዞም ሱዳናውያን ኣሕዋትና እንታይ ይብሉ? "خير الكلام ما أقل وما أدل" ይብሉ። "خير الكلام" ዘረባ ውሑድን ርዱእን እንተኾነ፣ ውሑድን ርዱእ ማለት ጥራይ ክስታይ ዘይኮነሲ፣ ፍልጠት ጥራይ ዘይኮነሲ፣ ርዱእ ተፈሊጡስ ተማሂሩስ ኣብ ርድኢት ዝኣቱ ዘረባ ማለቶም። ሕጂ እንታይ ውሑድን ገለ። ንሕና ግን፣ መብዛሕትኡ ግዜ ክንዛረብ ከለና ገሊኡ ክስሕቆ ኢልና ኢና። ዓበይቲ መማህራን ኮይንና ዘይኮንናሲ፣ እናሰሓቕኩም ወለ መስሓቓት እባ እውን ጣቋ ዝዛረቡ ንኽትብሉና እምበር፣ ንሕና ዓበይቲ ምሁራት ኮይንና ወይ ድማ ሌክቸረር ንገብር ኣለና ማለት ኣይኮነን። ግን ዘረባ ኩሉ ሻዕ፣ ዘረባ እናበዝሐ ምስ ከደ፣ እናቋረፅካዮ፣ ካልእ ሓሳብ እናምፃኻ፣ ካልእ ሓሳብ እናምፃኻ፣ እናሓደስካዮ፣ ገሊኡ ምናልባት ከምዛ ሰብ ብጫ ተኸዲኑ ዝመፅእ፣ ሓንሳእ ቀይሕ ክዳን ተኸድኖ፣ ሓንሳእ ብጫ ተኸዲኑ ይመፅእ፣ ሓንሳእ ወዲ ሰብ ቆብዖ ገይሩ፣ ወላዊልና ነቲ ዘረባ ነምፅኦ፣ ምስኡ መስሓቕ እናወሰኽና፣ ገለ ገለ ድማ ምስ ፍልጠት ተኣሳሰረ፣ ምስ ስነ ፍልጠት ተኣሳሰረ ዘረባ ጌርና ናይ ምዝራብ ዓቕምታትና ድሩት ክኸውን ይኽእል፣ ግን ርዱእ ክኸውን ስለ ዝኽእል ንሱ ኢልና ኢና ንዛረብ እምበር፣ ማለት ኩሉ ነገር ፈሊጥና ማለት ኣይኮነን። ግን እታ ምስላሲ ተተሓሳስበካ እያ፣ ከም ስቕ በሊ ማለት እዩ። ስቕ ተኢልካ ደኣ እሞ፣ ኩሉ ሻዕሲ ኣብ ኮንቨርሴሽን፣ ኣብ ምዝርራብ ኢኻ ትዓቢ። ምናልባት ንስኻ እርመካ ትእርሞ ፈልጥ፣ ትፈልጥ፣ ካብኡ ንስኻ ካባኻ ፈልጥ፣ ጠጠው ኣቢሉ እውን ንሱ ሓተካ፣ ንስኻ እውን ትሓቶ፣ ካብኡ ኢኻ ትመሃር። ግን ስቕ ተኢልካሲ፣ ስቕ ተኢልካ፣ ንሱ ስቕ ተኢሉሲ እንታይ ደኣ፣ ኣበይ ደኣ እሞ? ወላ ቤት ትምህርቲ ክትከይድ ከለኻ እኮ መምህር ይዛረብ እዩ። ከምዚ ምስ ኮነ፣ ከምዚ ምስ ኮነ፣ እዚኣ ከምዚ ምስ ኮነ፣ እዚኣ ከምዚ ምስ ተደመረት፣ እዚኣ ምስ ተደመረት ናብዚ፣ እዚኣ ምስ ረብሐት ናብዚ ትቕየር ኢሉ፣ ወላ ኣብ ኬሚስትሪ ይኹን፣ ኣብ ፊዚክ ይኹን፣ ኣብቲ ሕጋዊ ትምህርትታትሲ ዘረባ እየ። ስለዚሲ ገሊኻ ተሃዊኽካ ዘረባ እዩ እምበር፣ ካብ ተዛራባይ ምዃንሲ ሰማዓይ ምዃን ዝብሉ፣ እቲ ተዛራባይ እዩ ዝበልጽ። ንምንታይ እቲ ተዛራባይ ዝበልጽ? እንድሕር ጣቋ ዘለዎ ዘረባ ዝዛረብ፣ ካብኡ እዮም ከኣ እቲ ሰሚዖም ከኣ ዝረብሑሉ ማለት እዩ። ስለዚ ከምዚ ስለ ዝኾነ፣ ገሊኡ ምስላታትሲ ከም ናይ ኣቦ ኢኻ ትቕበሎ እምበር፣ ርዱእ ዘይኮነ፣ ዘይግቡእ ምስላታት እውን ክህሉ ይኽእል እዩ። ንዕኡ መእረምታ እንተገበርናሉ ዝበለጸ እዩ ማለት እየ። ስለዚ ንሕና ተዛሪብና ማለት ኩሉ ፈሊጥና ማለት ኣይኮነን። 10 ግዜ ተዛሪብና ማለት ዘረባና ኩሉ እሩም ኮይኑ ማለት ኣይኮነን። ግን ተመምዩ፣ ልክዕ ስርናይን መሸላን ፈላሊኻ ገለ መለ ምሽ ትጽህዮ፣ እቲ ዘረባ እውን ይጽጸ እዩ፣ ተጸጽዮ፣ ጣቋ ትረኽበሉ፣ እቲ ጣቋ ዘይብሉ ድማ ዘበለ ዝኾነ ኮይኑ ብኸምዚ። ገሊኦም ከኣ ኣለዉ፣ ንምሳሌ ምስኡ እናኸድካ ስቕ ኢሉ ዝኸይድ ኣሎ። ስቕ ኢሉ እንታይ እዩ? ጸሊኡካ ድዩ? ፈትዩካ ድዩ? ክምርምረካ ድዩ ደልዩ? ናበይ እዩ ዝወስደካ ዘሎ? ክልቲኦም ስለ ዘሎ፣ ክልቲኦም ከኣ ወላ ተዛራባይ ኣብ መንጎኦም ኣይዛረቦ። እንታይ እዩ ኮፍ ኣቢልዎም ዘሎ? ዘሎ ኣይኮነን። ምናልባት ሕጂ ንሕና እዞም ተዛረብቲ ከኣ እዞም ስቕ ክንብል ዘይንኽእል፣ ንዑ ከኣ ከም ሕማም ንወስዶ። እንታይ እዮም ሓሚሞም ድዮም? እንታይ እዮም ኮይኖም ከኣ ትብል። ምኽንያቱ ብዙሕ ዘረባና ከማና ዘይተዛረቡ ዘይንሱ ክትረዳዳእ ኣለካ። ኖ፣ መዓስ ደኣ መጺኻ፣ መዓስ ደኣ ኸይድካ፣ ኣበይ ደኣ ነርካ፣ ከመይ ኣለኻ ኸ፣ ጥዕናኸ፣ ስራሕ ኸ ትረክብ ዶ ኣለኻ፣ ገለ ኢልካ ትተሓተት፣ ንስኻ እውን ከመይ ኣለኻ ገለ ስቕ በቃ። ስቕ ኢሎም ሻሂኦም ዝሰትዩ፣ ጥራይ ነታ ክስታይ ዝርእዩ እንድሕር ኮይኖም፣ ንዕኡ ኸኣ ንሕና እንታይ ንብል? ወይ ፍልጠቶም ክሓብኡ ደልዮም ኣለዉ፣ ንሰብ ከካፍልዎ ይደልዩ፣ ወይ ናይ ስቕ ሕማም፣ ናይ ስቕ ሕማም ከኣ፣ ሕማም ኮ ብጣዕሚ ከኣ ስቕ ተኢልካ፣ ብጣዕሚ እንተተዛሪብካ፣ ከምዚ ፎሎ ከኣ ሕማም እዩ። ኩሉ ሕሉፍ ሕማም እንድዩ። ብጣዕሚ ስቕ ከኣ ማዕሪኡ ከኣ ሕማም እዩ። ግን ተመዛዘነ፣ ምስ ሰብ ክተዕልል ኣለካ። ሕማቕ ከኣ ከተዕልል ዘይብልካ እምበር፣ ከመይ ኣለኻ ጥዕና? ኣነ ደኣ ኣብ ኣስመራ ከምዚ ኮይነ፣ ከምዚ፣ ወላ ስራሕስ ኣጋጣሚ ከምዚኣ ሓሲበ ነይረ፣ ሸቐጥ ሓሲበ ነይረስ፣ ወላ ኣብ ሸቐጥስ ምዃን ኣብዩኒ ኢልካ ዘረባ ኣርእስቲ ምልዓልሲ ነውሪ የብሉን። ምናልባት እሱ የምህረካ። ንሱ እንተ ኣብዩ እኳስ ካልእ ዘይትገብር እንተ ኢሉካ፣ እቲ ካልኣይካሲ ኮንቨርሴሽን ትገብር ኣለኻ ማለት እዩ። ኣነስ ከምዚ ገይረ፣ ከምዚ ገይረ፣ ኣብዚ ኣብ ኣስመራስ ከምዚኣ ገይረ፣ ቅድም ከምዚኣ ኢለ እንዳ ሻሂ ይሰርሕ ነይረ፣ ኣብ እንዳ ሻሂ ዓቕምታተይ ከኣ ወላ ኣይከኣልኩዎን፣ እቲ ደሞዝ ውሒዱኒ፣ ገለ ይበሃሃል፣ ትበሃሃል እንዳ፣ ሽዑ ንሱ እንታይ ይብለካ? ደሓን እዩ፣ ቁሩብ ከ ኣፍልጦ ሞያ ገለ ኣለካ ድዩ? እንድሕር ኢሉካስ፣ ትዘራረብ ኣለኻ። ደሓን እየ፣ ሞያሲ ከምዚ ሮቲናዊ ስራሕ ስራሕ እዩ ዘለኒ እምበር፣ እቲ ኣብ ውሽጡ ዘለዎሲ ገለ ክገብር ኣይክእልን እየ። እዚ ሕጂ ዘረባ እዩ። ዘረባ እንድዩ እዚ ሕጂ። ብርክ እንታይ ደሊኻ ኣለኻ? እንታይ ይብለካ ኣሎ ሰብ? ስቕ ደኣስ እንታይ እዩ ትርጉሙ? ስቕ ደኣ፣ ስቕ ዝብል ጎቦ እዩ። ጎቦ ስቕ ስለ ስቕ ፈቲኻ ከማን ኣብ ትሕቲ ጎቦ ኢኻ ኮፍ፣ ብርክ ጎቦ ይዛረብኒ። ሕጂስ እንታይ ማለት እየ? ዘረባ እውን ጣቋ ዘለዎ ዘረባ ኣሎ፣ ጣቋ ዘይብሉ ዘረባ ኣሎ። ንጣቋ ዘይብሉ ዘረባ ጡፍ ትብሎ፣ ንጣቋ ዘለዎ ዘረባ ትቕበሎ። ዘረባሲ ኣይጽላእን እዩ። ብዘረባ ኢኻ ትሰርሕ። ሕጂ ዘረባ ናህና ስለ ዝኾነ ዘረባ ምቅላል ዘይኮነ፣ ሕጂ ኣነ ዘረባ ከም ተውህቦ እንዲ ተዋሂብኒ፣ ዘረባ ሕማቕ ካይብሎስ ምገደፍክዎ። ሱቕ ክብል እኮ ክእል እየ። ሱቕ ኢለ እውን ዝኸደሉ ግዜ እኮ ኣሎ። እንድሕር እዞም ጣቋ ዘይብሎም ሰባት፣ ኣነ ሕጂ ስቕ ዝብለሉ በዝሕ። ተዛሪቡ፣ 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 መእተዊ ይፍለጥ፣ መእተዊ ይፍለጥ፣ መውፅኡ ይፍለጥ፣ ብዛዕባ መን ይዛረብ ኣሎ። ሱቕ ኢልካ ፀርፊ፣ ትዕቢት፣ ጃህራ፣ ትምክሕቲ፣ ሱቕ ኢልካ ገለ ምቅላላት፣ ገለ። እዚ ሕጂ እዚ ዘረባ እውን ኣይትብሎን፣ ዘረባ ነቶም ተዛረብቲ የካፍኡልና ኣለዉ፣ ዘረባ ኣይኮነን እዚ። እዚ እንታይ እዩ? ሕማም እዩ። ተጸሊሉ ዝዛረብን ጥዕዩ ዝዛረብን ኣእምሮኡ ትኽ ዝበለን ኣእምሮኡ ትኽ ዘይብለን፣ ስቕ ዝበለ ከዓ ከምኡ እዩ። ኣእምሮ ዘሎ ኣእምሮ ስቕ ኢሉ ዝበሃል እንታይ ይመስለካ? ዘረባ ክሰምዕ ምስ ደለየ ስቕ ምባል እምበር፣ ሻሂ እናሰተኻ ምስኡ 3 ሰዓት ጌርካሲ 10 ግዜ ሓቲትካ ዘይምልሰልካ እንታይ ትብል? ስምዓኒ እንዶ ስቕ። እንታይ እዩ ክኣስረኒ ድዩ ደሊ? ስምዓኒ እንዶ መዓስ መጺኻ ካብ ስቕ። ክትስእ ዶ ካይትብል ከዓ ንዓናይ ኢሉ እኳ እንዲ ሓንስታ ንዓናይ ጥራይ ኣውፂእዋ። ሻሂ ስተ ጥራይ ይብለካ። ሻሂ ትሰቲ ሻሂ። ዓዲ ጥልያን ከመይ ስቕ? እዋ፣ እንታይ መዓት እዩ ወዲ? ብስቕ ከ ርድኢት ኣሎ ድዩ ኢልካ ከዓ ግርም ይብለካ። ስምዓኒ እባ፣ ኣብዛ ዓዲ ደኣ ዋላ ቁጠባዊ ሸነኻተይ ተዳኺሙሲ፣ ስራሕሲ ዋላ ገለ ስቕ። እዋ። ደሓይ ተጠራጢርካ፣ በል ስቕ ሓወይ ቻው ኢልካዮ ትኸይድ። እዚኣ እታ መፍትሒኣ። ስቕሲ ትርጉማ ንሳ እያ። ግን ዘረባ እንታይ ክኸውን ኣለዎ? ውሑድን ርዱእን ክኸውን ግቡእ። እምበኣር ንሕና ንዛረብ ምእንቲ ሰብ ክረብሕ፣ ምእንቲ ሰብ ካባና ክወስድ፣ ንሱ እውን ክነግረና፣ ንሕና እውን ንፈልጦ፣ ንሕና ንፈልጦ ክንነግሮ፣ ንሱ ዝፈልጠና ክነግር እምበር፣ ንሕና ናይ ዘረባ ወይ ኣብ መልሓስና ፈጸጋ ስለ ዘሰሓየና ኣይኮንናን ንዛረብ ማለት እዩ። በሉ፣ ዝኾነ ኮይኑ፣ እዚ ሓድሽ ዓመት እዚ ንኹልና፣ ሰላም ዝበና፣ ፍቕሪ ዝበና፣ ጌጋና ኣሪምና ብልክዕ ንኸደሉ ዘመን ይግበረልና። ሰላም፣ ሰላም የራኽበና። ቻው።